ليلا نهو من إلسان زجمرة أفتز مهارو لتمرت بيتي زنبرة إلسا كل مهارانا دفتوا زلعلو سي تمس تمهاريتي يعني رام نهم دما رباشي بمهاران دي فتو متشجر تبع أساي تمهارا إذ نبرم كم زندابة لكذي قتلو بحدنا تمهارو شو عيك لبزبت أهلو كذي إلسا بناينهم كنتات سلة تقرم زنبرت هذا ما تقرب إلى نخت مخرو أب كلاسات زنبر حلافة ممهراين قرام إذا ممهر زين لأنهم إن إلسا ركب زجمرة ممهرين نيران إلسا بتقوارات التحساس بأنهم تقرما لأنهم نمغيار كل قذي ترخبو زي تردو اختردو تفتن تمهاريت يعني رام كم زيلون دا قتلون قلي جاوتان سحق انهم زفتوتو إلسا دحر عرفتن بادوسون مسؤيات خرز نبرت كل قذي ممهرانا مهيروم مسودقو تفسي انا وناينه بوتا بمخياد مسنهم مسحق المجواتنا تبزح نيرام تاش عيك في البذيحة تمرت بيتهم حادث لزنبري عبز تمرت بيت زقاتيا لأنهم حقاذو قريت أمسنهم مقلال ترأي خوينو سرحام عبز قزيزي دما سدرا إلسا تجأنيقوم دقاقيبون كمخروان كقصتوان جمرو عبز قزيزي نيرو إلسا لأنهم كتفكرون كتفوتون زجمرت ناهم سنفهم هراي ولا انتخوني كالدنيا مقلالاي سيكي كتاس كلو نقر دنورو تمهرائي نيرو إلساون بزم نقرات زيهم تسحبا تخرج تمرتا رسيعا لأنهم أركنت يسميت واسترفن إذا أركنت زي ادميهم النوسخة خيرنا فقر سلاز تغيرا سدرا إلسا تجأنيقوم نزوق العزن خي تقربو خنقروا جمرو إلساون كتسمعي كالتن وصيئتان تحتن داورده ناي تمرت درجة أتبلاشيو أبقى هتجنا أنك تربشن جمرت بزم مسرتون هيوتان داستاقيا مسكده كافتت نبرلو بوتا طفيئة ناو حدا بوتا عرض خدت إذ بوتا زدما بنزعنت فقرانيا أحيذا تمرتان دا تمهارت ناي فقري هيوتان تتعاملو مسيلو استسمعام يخون دا أنبر سدر أصل ذي تقبلوو كاب قد أطفي أفت بوتا نسو بمخيدا كبرت فتناتات يمكن كتموا جميروم كابزوم فتناتات زيهم ناهم سخيرو يبقى أسل زنبري بزنقر زندا تشجرت ننهم ممكارات تزعبي سرحا أيو نيرو أتاو جنزبون سلذي نورم أفتخوا بزنبري كافين دا سرحت استفلا لي نقرم كتقذي أجميرام بتمرتن بسرحان زتداخمت إلسا هيوتان دحزنا نايقذ أمخر ذي مسمعان داج أنو أخدم ارمي أوسي خون ننهم بديفاتو ناب سدران ختملس نقرتو نهمون بزس لذي تسمع معه كم زفكران كم زفوتوان نقرام نخذ إير دقاقي ما مغرتو تفكران اندحر دعاقينكا يوتك غير كحقوس كخوون قبران نبالتو كوينو جن مخري إلسا خسام معي كألن اتجاوتان كاللتاتن زملو هيوتو ناو نقر منام بأسن تغيرو تبأسا هيزان مخانو يتجمرم أبزق زيزي ادميو ابيز بالوالا انت نبره سريح زوم سؤال حانت جنزب كينا نبرن إلسا تمرت سرحان بتعم سلزة شجرا نبو أي كرت أضيق أنا قد أتملست أب الساعات زدما نهم بخلو نقر تجأنيقو بفقرة 15 نخردو جمرم أب الساعات زينيرو إلسا اتزنبر خداون تحيذا نفت ذأبي وولد قد أستملست نافت قد أخيدا دما يوت كم تسألمتا جيجا 5 سرحت كتنقرهم جمرت بزم مسرتون سرحتو جيجاتات نبو أخلو ردئا دقيما 5 تتقورو نجيرا نابقز أتمليسات مرتا جمرت بتغرت مرتا مكتتا لبت جمرت ولو ساعات ناهم نافت زنبرو لزنورو بوتا مسيو حدا دبدابي إذا هبا إذا دبدابي كم تنحنا نفلط ببيرو ستتصحف دبدابي أينورن كاب إيدو بزحارو دم نعا أدخوون دبدابي تحفو كم زفكرا إيد نقرام بتقبارو استقل رمت إلسا وزحك زي مخيراتو مغيار زي مخالون دا قرما ننهم كم زخت بالنقرتو وزحك زي إدل هيبكا نيرم وزحك زي خد كيرايك ألكان
በዚ ምክንያት ድማ ተሳቀ ሙሉ ህይወት የተባላሽ ነው ቦይ ተናሲሐ ተመሊሰለኹ እጅ ምሳኻ ክኸውን ዝኽለሉ ግዜ የለን ክትብል ነገረቶ ኣብዚ ግዜ እዚ ናሆም በጣም ብምጭናቁን ኩሉ ነገር ስለዘመኸፍኡን ፍቅራ ከም ዝሓዙ ተረዲኡ ኩሉ ነገር ክሰምዓን ኩሉ ነገር ከም ዘትግብርን ነገራም ኤልሳ ድማ ኣብ ስግብግብ መንፈስ ኮይና ሓሳብ ኣቦኣን ቃል ኣቦኣን ከይተዕብር ቃላታ ከይተባላሹ እንዳፈርሕት እናሆም ብዘይ ምጉዳእ ድማ ምስኡ ከም ትኸውን ነገረቶ ኣብዚ ግዜ እዚ ግን ኣብ ገዛ ኮይና ምስኡ ክትኮን ከም ትኽእል እንዳረድኤት ተሓቢኡ ናሆም ከኸባ ብዙሕ ግዜ መኸረቶ ከምዚ እንዳበለ ቀፂሉ ናሆም ብዙሕ ግዜ ስለምስኣ ዘይሕልፍ ዝነበረ እቶም ዝለመደ ሕማቕ ልምድታት ተሓቢኡ ከትግብሮም ጀመረ ኣብዚ ግዜ እዚ ሽጋራ ምጫስ ኣልኮል ምስታይ እቲ ልሙድ ባህሪ ኮይኑ ኣብቲ ሰፈር ካብ ዝነበሩ መንኣሰይ እቲ ተፈራራሓይን ረባሻይን ኮይኑ ቀጠለ ኤልሳ ድማ እቲ ዝሓሸ ናይ ትምህርቲ ውፅኢታ መሊሳ ውፅኢታ ከተስተኻኽል ክኢላ ኣላ እዚ ግዜ እዚ ንናሆም ትረስዐሉ ጽቡቕ ህይወታ ተስተኻኽለሉ ክኸውን እያ ትደሊ ነይራ ይኹን ተኣምበር ናይ ናሆም ፍቅሪ ሓይሉ ኣይመስል ንናሆም ምርካባ ኣይቋረፀትን ናሆም እዚ ኩሉ ብሕቡእ ዝገብሮ ተግባራት ከባቢኡ ስለ ዘይፈለጥዎ ዝሓቢኡ ክነብር ምስኣ ክቅጥል ጀመረ እኑ ኤልሳ ኣብ ሓደ ከባቢ ክብድ ዝበለ ናይ መንኣሰይ ባእሰሪኣ በዚ ተገሪማ ናብ ገዛ ኣብ ተኣትወሉ ግዜ ናይ ናሆም ምስሊ ብዘይ ምፍላጣ ንጓላ እቲ ዝተፈጠረ ነገር ክትነግራ ጀመረት ጓላ ድማ ደጋጊማ እቲ መልክዕ እቲ ዝተባእሰ ጠየቐታ እቲ ዝተባእሰ ዝነገረታ መልክዑ ድማ ናይ ናሆም እዩ ነይሩ ናሆም ሕጂውን ኩሉ ነገር ከም ዘየቋረፀ ህይወቱ ከም ዘይተረጋገአ ተረዲኣ ካብቲ ከባቢ ጠፊኣ ናብ ካሊእ ሰፈር ከይዳ ክትመሃር ወሰነት ኣብ ሰዓት እዚ እዩ ነይሩ ኤልሳ ካብቲ ትነብረሉ ገዛ ጠፊኣ ኣብ ካሊእ ቦታ እንዳሰርሐት ክትመሃር ትጀመረት እዚ ንግዜ እዚ ድማ ናሆም ንኸይፈልጥ ትገብሮ ዝነበረት ጥንቃቄ ንስድራ ኣብ ካበይ ከም ዘላ ንኸይትነግር እዩ ገይርዋ ናሆም ረባሻይን ሓያልን ስለ ዝነበረ ካብኡ ተፈልያ ክትነብር ትኽእል ኣይመስላን ነይሩ እንድሕር ተፈልያቶ ድማ ብዙሕ ጉድኣታት ኣብ ልዕሊኣ ዝፈሱ ብጣዕሚ ዘጭንቃ ሰብ እዩ ዝመስላ ነይሩ ኣባ ኣብ ዘይብሉ ሰዓት ብድሕሪ ቤቶም እንዳዘለለ ናብ ገዝኦም ኣትዩ የረኽባ ስለ ዝነበረ ብተግባራቱ ብጣዕሚ እያ ትግረም ነይራ ድፍረት ናሆም ኣብቲ ከባቢ ዋላ ሓደ ዘይፈልጥ ሰብ ኣይነበረን ከምዚ እንዳበለ ቀፂሉ እውን ኣብቲ ጠፊኣ ትመሃረሉ ዝነበረት ቦታ ዝለዓለ ውፅኢት ኣምፅኣ ናይ ውጭ ምምሃር ዕድል ረኸበት እዚ ግዜ እዚ ድማ ናሆም ሰካራምነቱ እንዳገደዶ ብዙሕ ኣልኮላት እንዳሰተየ ሽጋራን እንዳጨሰን ቀጠለ ኣብ ሰዓት እዚ እዩ ነይሩ ኣፍቂረያ እየሉ ዝኣምን ናሆም ንባዕሉ ከጭንቕን ብዙሕ ነገራት ከም ዝኸፍኡን ክሓስብ ዝጀመረ እዚ ሰዓት እዚ ንዓኣ ዋላ ይጣዕማ እቲ ተሓስቦ ነበረት ናይ ብህፃንነታ ናይ ትምህርቲ ዕድል ግን ኣሳኺዓ ክትነብር ክኢላ ኣላ በቲ ሓደ ዋላ ተዘይተሓጎሰት እቲ ሓደ ነገር ሓጒስዋ ኩሉ ነገር ህይወት ደስታ ተፈራሪቑዋ ኣብቲ ትነብረሉ ቦታ ትምህርታ ብፅቡቕ ውፅኢት እንዳቐፀለት ከደት ንውጭ ኣብ ትኸደሉ ሰዓት ድማ ናሆም ብኣልኮል ምስታይ ሓሚሙ ኣብ ገዝኡ ደቀሰሙ በዚ ምክንያት እዚ እውን ርእዮ ክኸይድ ኢላ ናብቲ ትነብረሉ ቦታ ተመሊሳ ስንብታ ናብ ናሆም ቀፀለት ንናሆም ከምቲ ትፈልጦ ኣይኮነን ረኺባቶ ሰውነቱ ተዳኺሙ ብጣዕሚ ቀጢኑን እዩ ዝነበረ በዚ ምክንያት እዚ ድማ ውሽጢ ሓዘን ተመሊኡ ናይ ምኽያድያ ግዜ እንዳኣኸለ ምስ ከደ ጨኪና ንናሆም ይኸዳ ኣለኹ ክትብል ነገረቶ ናሆም ድማ እዚ ነገር ዘሕዚንዎ ተስፋ ምቁራፅ ዝመልኦ ህይወቱ ብጣዕሚ እንዳምረሮን እቲ ብንእስነታ ዝመኸረቶ ምኽርታት ብዘይ ምስምዑ ኩሉ ነገር እንዳጨነቆ ከደ ኣብ ሰዓት እዚ ድማ ናሆም ንሳን ውጭ ከደለኹ ኢላ ካብ ገዝኡ ትወፀሉ ሰዓት ኣብቲ ከባቢ ዝነበረ ኩሉ ነገራት ረሲዑ ህይወቱ ከረጋግኡ ስለ ዘይከኣለ ሓኒቑ ዓርሱ ከጥፍእ ወሰነ ኣብ ሰዓት እዚ እውን ዓርሱ ብምጥፋእ እቲ ከባቢ ንክዳናገፅ ገበሮ እዚ ሰማዕት ኤልሳ ኩሉ ነገራት እንዳሕዘና ውጭ ኣብ ትኸደሉ ሰዓት ክትጨናነቕ ጀመረት ህይወት እንታይ ምዃኑ ዝመረራ
ኩሉ ነገር ዝጠፍኣ ሰብ ኮይና ቀሬት ኣብ ሰዓት እዚ ህይወታ ጨኒቕዋ መንባራ ጥሊእዋ ውጭ ምኻዳ እውን ክሕጉሳ ኣይከኣለን በዚ ምክንያት እዚ ድማ ኩሉ ነገራት እንዳሕዘና እንዳሓዘነት ክትነብር ጀመረት ንውጭ ንክትከይድ ክልተ መዓልቲ ኣብ ዝቐረያ ግዜ ኣብቲ ከባቢ ናብ ዝነበረ ማጨሎት ንክትሕፀብ ኢላ ናብኡ ምኻድ ጀመረት እዚ ነገር እዚ ንእሙሮይ ከረጋግኦለይ ይኽእል ኢላ ዝሓሰበቶ ነገር እዩ ነይሩ ይኹን ደኣ እምበር ናይ ናሆም ፍቅሪ ካብ ውሽጣ ዘይወፀላ ዝመስል በቲ ዝተፈጠረ ነገር እንዳሓዘነት ንባዕላ ጥፋእተኛ ጌራ ክትሓስብ ጀመረት ኣብ ሰዓት እዚ እንታይነት ህይወት ዝጠፍኣ ኤልሳ ኩሉ ነገራት ኣጥሊእዋ ካብቲ ከባቢ ርሒቓ ክትከይድ ወሰነት ይኹን ደኣ እምበር እቲ ርሒቓ ክትከደሉ ዝወሰነቶ ቦታ ናብቲ ዕድል ዝረኸበትሉ ናይ ትምህርቲ ቦታ ዘይኮነስ ናብ ገዳም እዩ ነይሩ ህይወት ዘሕዘና ኤልሳ ናይ ንእስነት ፍቅረኛ እንዳስታወሰት ክትሕጎስ ስለ ዘይከኣለት ንቤተሰባ ንውጭ ኣይከይድን ኢላ ኣብቲ ከባቢ ዝርከብ ዝነበረ ገዳም ኣብኡ ንክትነብር ወሰነት እቲ ገዳም ንሱ ብዙሓት ፈለስቲ ዝነብሩሉ እንትኸውን ካብቲ ከባቢ ርሕቕ ኢሉ ማንም ሰብ ዘይኣትዎ እዩ ዝነበረ መኒና ናፍቲ ገዳም ብምእታው ኑሮ ኣብቲ ገዳም ጀመረት እዚ ገዳም እዚ ከቢድ ኑሮታት ዋላ እንተርአያ ኩሉ ነገር ረሲዓ ፈጣሪኣ እንዳመስገነት ትነብረሉ ቦታ እዩ ዝመሰላ ከምዚ እንዳበለት ቀጢላ እውን ኑሮ ገዳም ስለ ዝኸበዳ ሓደ መዓልቲ ናፍቲ ዝነበረቶ ህይወት ንክትምለስ ኢላ ህይወታ ክትጅምር ወሰነት ኣብ ከተማ ወፅያ ንእስ ዝበለ ስራሕ ጀሚራ ሳልሳይ ግዜት ዝነበረ ህይወት ክትምለሶ ወሰነት ድሕሪ እዚ እዩ ድማ ኣብቲ ከባቢ ኣብ ዝነበረ ንእስ ዝበለ ናይ ድኻታት መንደር ሻሂ ክትሸይጥ ዝወሰነት ትምህርቲ ናይ ምምሃር ተስፋ ኣፀልሚቱ ትምህርቲ ምምሃር እንዳጥልኣ ደፍተር ብዝረኣየት ቁፅሪ ሕሉፍ ታሪካ እንዳስታወሰት ኩሉ ነገራት ተጥሊእዋ ሻሂ ክትሸይጥ ጀመረት ኣብ ሰዓት እዚ ድማ ኣብቲ ከባቢ ዝነበሩ ሰባት ብናታ ህይወት እንዳተገረሙ ናታ ዕላል እንዳዕለሉ እዮም ዝሓልፉ ነይሮም እዚ ነገራት እዚ ከበዳ ኤልሳ ካልኣይ ካብቲ ቦታ ንሱ ጠፊኣ ናብ ካሊእ ቦታ ከይዳ ዝሓሰበቶ ናይ ሻሂ ንግዲ ጀመረት እዚ ናይ ሻሂ ንግዲ እዚ ህይወት ዝቕይር ዋላ እንተዘይኮነ ካብቲ ናይ ገዳም ሳቅያት ተድሕና ስለ ዝመሰላ ተመሊሳ ናፍቲ ንቡር ናይ ወዲ ሰብ ህይወት ኣተወት ነገራት ረሲዓ ሕጉስቲ ንክትከውን እትሞክሮ ኤልሳ ህይወት ክብደቱ እንዳሳቀያ ህሉፍ ታሪካ እንዳሕዘና ብጣዕሚ ክትሳቀ ጀመረት ኣብዚ ግዜ እዚ እዩ ነይሩ ኣብቲ ከባቢ ብተደጋጋሚ ሻሂ ዝሰቲ ዝነበረ መንእሰይ ቅርብ ኢሉ ከዛርባ ዝጀመረ እዚ መንእሰይ እዚ ብሓልዮት ብትዕግስትን ብፀባይን ዝፍለጥ እዩ ኣብቲ ከባቢ ንሱ ዓብዩ ትምህርቲ ተማሂሮ ባንክ ዝሰርሕ እንትኸውን ኣብ ባንክ ድሕሪ ስራሕ ወፅዩ ኣብቲ ናይ ኤልሳ እንዳሻሂ ሻሂ ከይሰተየ ገዝኡ ኣትዩ ይፈልጥን በዚ መሰረት እዩ ነይሩ ኤልሳ ንዚ መንእሰይ ዝተፋሊጣ ስለ ችግራታን ታሪካን ከዕልላ ዝጀመረ ንሓደ ሰብ ዋላ ነጊራቱ ዘይትፈልጥ ነዊሕ ታሪክ ንዚ መንእሰይ ዝነጊራ ብታሪክ ሓዚኑ ኩሉ ነገራታ ከስተውዕል ጀመረ ኣብ ሰዓት እዚ ከዓ ነይሩ እዚ መንእሰይ እዚ ብፍቅራ ተኣሲሩ ናፍቲ ገዛ ክመላለስ ዝጀመረ እቲ ዝነበረ ቁንጅና ዋላ ይሃሉ ደኣ እምበር ፅባቐ ዘፍልጥ እዩ ነይሩ ኤልሳ ምስቲ ዋዕላ እንዳገረሞ ዘሕለፈቶ ታሪክ ከሳቂዩ ዝጀመረ መንእሰይ ልክዕ ከም ሰውነታ ክግደሰላ ጀመረ ኩሉ ግዜ ስለ ምብላዕ እንዳገደሶ ቁርሲ ምሳሕ ድራር ምብላዕ ይጥይቃ ኣብ ሰዓት እዚ ድማ ሓሊቱ እዚ መንእሰይ እንዳገረማ ደጊሙ ፍቅሪ ክሕዛ ጀመረ እዚ ሰብ እዚ ዋላ ብሓንቲ ነገሩ ምስ ናሆም ዝመሃሰል እንተዘይኮነ ህይወት ኤልሳ ግን ደጊፉ ክሕዘላ እዩ ዝኸኣለ ኤልሳ ንናሆም ረሲዓ ንስ ዘብዚ ህይወት ክትጀምር ሓሰበት ኣብ ሰዓት እዚ ነይሩ ኣቦ ኤልሳ ሃለዋት ጓሉ እንዳጨነቆ ደጋጊሙ ክትይቃ ናብ እንዳ ሻሂ ክመፅእ ዝጀመረ ኤልሳ ናፍቲ ትሰርሐሉ ከባቢ ሻሂ ክትብፅሕ ምስ ከደት እዚ ንኤልሳ ዘፍቅራ መንእሰይ ድማ ኣብቲ እንዳ ሻሂ ኮፍ ኢሉ ይፅበያ ነበረ ኣቦ ኤልሳ ናፍቲ ከባቢ ብምኽያድ ምስ መንእሰይ ዕላሎም ጀመሩ ዕላሎም እንዳቐፀሉ ምስ ከዱ እውን እዚ ብናይ ኤልሳ ፍቅሪ ዝተኣሰረ መንእሰይ ወላዲ ኤልሳ ኣቦኣ ምዃኖም ስለ ዘይፈለጠ ስለ ናይ ኤልሳ ችግራትን ስለ ሓልዮትን ክዕልሎም ጀመረ እዞም ወላዲ እዚኦም ድማ
አባ ሙኻንም ከነገሩ ንዝውላዶም ጽን ኢሎም ከድምጽዎ ጀመሩ ኤልሳ ዘሕለፈቶ ህይወት እንዳነገረ ብጣዕሚ ከም ዝሓሊላን ከም ዝፈትዋን ደጋጊሙ ነገሮም ብውሽጦም ሓጎስ ዝተሰምዖም አቦ ኤልሳ ሓጎሶም ኣብ ውሽጦም ገይሮም ዘረብኡ ክውድእ ምስ በለ ዝወደይ ጓሌ እንዲያ ክብሉ ነገርዎም በዚ ዝተገረመ አፍቃሪ ኤልሳ ዝተዛረበው ነገር እንዳሰከፎ እሞ ብዛዕሚ እንደ ዝፈትዋ ጓልኩም ክብል ነገሮም እዚ ግዜ እዚ ውሽጡ ዘሎ ስምዒት ንኤልሳ ንምንጋር ዓብይ ዕድል ኮይኑ ረኸቦሞ ቀፂላ ኤልሳ ናፍቲ ከባቢ ምስ መፀት ነቦኣ ከነጋግርሉ ነገሮም ኤልሳ ተመሊሳ ነቦኣ ምስ ረኸበቶም ድንን ኢላ ሕፍረት ብዝተመልኦ ስምዒት ናብ ታሕቲ እንዳረኣየት ተናግሮም እዚ ዝገረሙ አፍቃሪ ኤልሳ ከም ዘፍቅራ ክነግሩሉ እንዳተጸበየ ደጋጊሙ ክሪኦም ጀመረም ደጊሞም እውን ከም ዝኽብሉ ነገርዋ ዛጓለይ ሕሉፍ ህይወትካ ያሕጎሰክን ሕጂ ግን ኩሉ ንሕጎሰሉ ሰዓት ይኹን ፍቀድለይ እሞ ዘብዚ ዘሎ መንእሰይ ድማ ናትከፍቃር ምዃኑ ፈሊጥ ኣለኹም ፍቅሩ ተቐቢልኪ ሓዳር ጌርኪ ንውር ቆልዑ ክትወልድለይ ይጥይቐካ ኣለኹ ኢሎም ደኒኖም ክጥይቕዋ ጀመሩ ኣብ እግራ ዝተንበርክኹ ኣቦ ኣቕነ ኣቢላ ኣባ ክደንን ዝነበረ ንስኣነ እየ ክትብል ንባዕታ እንዳሓበሰት ነገረቶም ኣቦ ኣብ ነገራት ተገሪሞም ኣብ ሓጎስን ኣብ ሓዘንን ውሽጡ ኮይኖም ንጓሎምን ነፍቃሪ ጓሎምን ሕቑፍ ኣቢሎም ህይወትና ንኽትልውጡ ወይሎምነኩም ደቀይ ክብሉ ብሓሊት ክዋግዕዎም ጀመሩ ኤልሳ ብሰዓት እዚ ሓድሽ ህይወት ትጅምረሉ ግዜ ኮይነዋ ውሽጣ ተስፋ እንዳተመልአ ንባዕታ ክፈስስ ጀመረም ከምዚ እንዳበለ ህይወት ቀጢሉ አፍቃሪ ኤልሳ ንገዛ እንዳ ኤልሳ ተላለዮም እሞ ቃል ኪዳን ንኽኣስሩ ወሰኑ ኣብ ሰዓት እዚ ድማ ቃል ኪዳኖም ኣሲሮም ዝሕጉስሉ ኮይኑ ኤልሳ ጠኒሳ ቆልዓ ክትወልድ እያ ተዘጋጅያ ዘላ ሕሉፍ ህይወት ኤልሳ ዝመስል ዝሓቀኛ ታሪክ እዚ ብዕላል ሰሚዐ ውሽጢ ብጣዕሚ ዝገዘኦ ስለ ዝኾነ ንዓይ ከም ዝምችወኒ ገይረ ጽሒፈ ናባኹም ኣቕሪበየ ኣለኹም ምክትታልኩም እንዳመስገንኩ ኣብዚ ፕሮግራም እዚ ዘለኩም ሓሳብን ኣስተያየትን ኣብ ኮመንት ክትጽሕፉለይ እንዳጠየቅኩ ምስጋና የቕርብ ተመልከቲ